ሰላምን ጥዕናን ምስ ኩልና ፍጡራት እዚ ዓለም ይኹን። ዝኸበርኩም ተኸታተልቲ ናራ ብሮስ ኢንተርቴይንመንት፣ ዝኸበርኩም ሰማዕቲ፣ ከም መቐጸልታ ናይቲ ሓቀኛ ዛንታ ዘቕርቦ ንሎሚ እውን ሓንቲ ሓቀኛ ዛንታ ሒዘልኩም መጺአ ኣለኹ። እዛ ንኽልተ ክፋላት እትጸንሕ ዛንታ ሓፍትና ሓደ ሓደ ክንገር ዘይተደለየ ከም ዘለዎ ኮይኑ፣ እቲ ንሕና ክንመሃረሉ ዘለና ብቐሊል ክረአ ዘይክእል ዛንታ ከተካፍለና ምብቃዓ ግን ክትምስገን ይግብኣ። ኣብ ናይ ምንባር ህይወት ቀለም ስለ ዝጸሓፍካ ጥራይ ምሁር ወይ ብዙሕ ዝፈልጥ ክትበሃል ኣይከኣልን። ናይ ህይወት ነገር ብዙሕ እንተተመኪርካ፣ ካብ ሓቀኛ ፍጻመታት እንተተማሂርካ፣ ህይወትካ ዝተመሓየሸት ክትከውን ትኽእል። ምኽንያቱ ህይወትና ክንመርሕ ብቐመር ኣርቢሕና፣ ኣጉዲልና፣ ደሚርና ገለ ዝብል ኣብ ናይ ማሕበራዊ ህይወትካ ኣምር የብሉን። ነቲ ኣብ ገለ ገለ ክሳብ ምቁጽጻር ስኢናቶ ካብ ልባ እናበኸየት ዛንታኣ ዘካፈለትና ሓፍትና ንሎሚ ቀዳም ቀዳማይ ክፋል ሒዘልኩም መጺአ ኣለኹ። ሰናይ ምክትታል። ክብሪ ጓል ዘይፈልጥ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። ሰላም ክቡራት ኣሕዋተይ ኣሓተይ፣ ብመጀመርታ ሰላምታ ናይ እግዚኣብሄር ክብለኩም ይደሊ። ቀጺለ ኣነ ነዚ ዛንታይ ክነግር ደስ ኢልኒ ቁስለይ ክጎድእ ኢለ ኣይኮንኩን። እንታይ ደኣ ኩላትኩም ኣሕዋተይ ብፍላይ ከኣ ደቂ ኣንስትዮ ክትመሃራሉ ስለ ዝደለኹ እየ። ዝኸበርኩም ሰማዕቲ፣ ናይ ብርዒ ሽመይ ዊንታ ይበሃል። ነቲ ኣብ ህይወተይ ብቐሊል ክሕከኽ ዘይክእል ብጽሓዮ እንተኢልካ ዘይተርፍ ጉዕዞ ህይወተይ ከዘንትወልኩም። ናብ ስደት ዳርጋ ብንእስተይ ጓል 13 ዓመት ከለኹ እየ ወጺአ። ፈለማ ስደት ዝረገጽኩላ ሃገር ሱዳን እያ ነይራ። ኣብ ሱዳን ብዙሕ ኣይጸናሕኩን፣ ንኡጋንዳ ከይደ። እቲ ወጻኢታት ኣብ ሞያ ትኸፍለለይ ነይራ። ኣብ ካምፓላ ኣትየ ውሑድ ዘይበሃል ግዜ ምስ ተቐመጥኩ፣ ብናይ ሓሶት መርዓ ተመርዕየ ንኤውሮጳ ንክኸይድ ንሓደ ኣብ ሆላንድ ዝቕመጥ ወዲ ረኸቡለይ። ኩሉ እቲ ወጻኢታት ድማ ኣሞይ ምስ ገለ ቤተሰብ ኮይኖም ይሽፍንዎ ነይሮም። ኮይኑ ግን እቲ ዝተጀመረ ናይ ሓሶት መርዓ ክሰልጥ ምስ ተቓረበ፣ እቲ ናይ ሓሶት መርዓ ገይርለይ ዝነበረ ወዲ ሓድሽ ሓሳብ ብምምጻእ፣ ናይ ሓቂ እየ ክምርዓወኪ ዝደሊ ኢሉ ነቲ ተጀሚሩ ዝነበረ ፕሮሰስ ክዓናቕፎ ጀመረ። ኣነ ሕራይ ኢለ ኣብቲ ዝደልዮ ምስ በጻሕኩ ክጠልሞ ይኽእል ነይረ። ግን ዘይፈልጦ ወዲ ናብኡ ምስ ከድኩ እንታይ ይገብረኒ ዘይፈልጥ፣ ብዓቢኡ ድማ ጥልመት ዓቢ ሓጢኣት ከም ዝኾነ ፈሊጠ ትምህርቲ ሰንበት እናተመላለስኩ ከምኡ ዓይነት ስጉምቲ ክወስድ ኣብ ህይወተይ ክቐንዓኒ ከም ዘይክእል ተረዲእኒ ነቲ ሕማቕ ነገር ክስዕቦ ኣይደለኹን። እዚ ከምዚ ክብለኒ እቲ ወዲ ግን ነሞይ መታን ምስኡ ከይትሰሓሓብ ኣይነገርክዋን ነይረ። ኣብ ዩጋንዳ ከባቢ ኣርባዕተ ሓሙሽተ ዓመታት ተቐሚጠ ብምንባረይ እቲ ናይ ሓሶት መርዓ ክሰምር ከም ዘይክእል ተረዲእኒ ንዝኾነ ቤተሰበይ ከይነገርኩ ሓደ ሓደ ሰባት ተሓባቢሮምኒ ብጁባ ገይረ ናብ ሱዳን ከይደ። ሱዳን ምስ ኣተኹ ጉዳይ ናይ መንገዲ እየ ዝሓስብ ነይረ። ምኽንያቱ ናብ ሱዳን መኸየደየ ምኽንያት ብሊብያ ጌርካ ንኤውሮጳ ንምእታው ዕላማ ስለ ዝነበረኒ። ከም ሓሳበይ ኮይንለይ ድማ ንሊብያ ተበገስኩ። ጉዕዞ ሰሃራ ከም ኩሉ፣ ብፍላይ ከኣ እቶም ብኡ ዝሓለፍና ከም ንፈልጦ ኣዝዩ መሪርን ንምዝካሩን ዘስካሕክሕ እዩ። ናይ ኣጋጣሚ ኣብ ጉዕዞ ከለና ቅድሜና ሓሊፋ ዝነበረት እያ መስለኒ፣ ዓባይ ናይ ጽዕነት ሰባት ጽዒና ዝነበረት መኪና ተገልቢጣ ብዙሓት ሰባት ሞይቶም ጸንሑና። ወትሩ ካብ ዓይነይ ዘይርሕቓ ሰለስተ ኣዋልድ ትንፋሰን ሓሊፉ ፍርቂ ነብሰን ብሑጻ ተቐቢሩ ብዓይነይ ረኣኽወን። ብጣዕሚ ሰንቢደ። እንኳይ ዶ ብዘሕዝን ኣጋጣሚ ህይወት ሰብ ሓሊፉ ብዓይነይ ርእየዮ፣ ንእሽተይ ደም ወጺኡ ከማን ነብሰይ ከም ገለ እዩ ዝገብረኒ። ስድራን መቕርብን ናይቶም ህይወቶም ዝሓለፉ ርእየ ኣብ ኣእምሮይ ቅጅል እናበለኒ ድሮ ንብዓተይ ክውሕዝ ጀሚሩ ነበረ። ወዲ ሰብ ነዛ ንኽነብር ኢሉ ኣብ ዝኣትዎ ዘይፍትኖ ነገር የብሉን። ገሊኡ ይሰልጦ ይኸውን ድሕሪ ክንደይ ቃልሲ፣ ገሊኡ ድማ ንቡር ሓመድ ድበ ከይረኸበ ዕምሩ ትሓጽር። ስንባደይ ኣብ ከብደይ ጸይረ መንገድና ቀጸልና። ነዊሕ ምስ ተጓዓዝና ንኽንሸይን እታ ብዕጽፍታት ካብ ንቡር ሰብ ጽዒና ዝነበረት ዓባይ ናይ ጽዕነት መኪና ደው ኢላ። እቲ ዝሸይን ሸይኑ ክንብገስ እናተሰቐልና፣ ሓደ ካብቶም ኣስገርቲ ሱዳናውያን ኣብ ቅድሚት ማለት ኣብ ጋቢና ከእትወኒ ንዒ ኣብዚ እተዊ ኢሉ ጸውዓኒ። ኣነ ኸኣ ኣብቲ ግዜ እቲ ኣይበሰልኩን ግዲ ነይረ፣ ነገር ዘይምፍላጥ ተወሲኽዎ ዝሓሸ ቦታ ክረክብ ክኣቱ ተደናደንኩ። ገለ ኣወዳት ከይትኣትዉ እናበሉ ቀስ ኢሎም ተዛረቡኒ። ኣነ ኣብቲ መጀመርታ እኳ ተሓዋዊሱኒ እንተነበረ፣ ጸኒሑ ግን ቀልጢፉ ስለ ዝተረድኣኒ፣ መርወይ ስምዒቱ ከይከውን ገጸይ ኣሲረ ኣይደልን በልክዎ። ነቲ ናይተን ዝሞታ ነብሲ ርእየ፣ ኣብ ነብሰይ እውን ዘተዓርቕ ኣብ ዘይብለይ ፈተነ ከም ዝተሓስበለይ ምስ ረኣኹ፣ ስንባደን ፍርሕን ተሓዋዊሱኒ ነይሩ። መሪር ጉዕዞ ሳሃራ ተወዲኡ ሊብያ ኣተና። ኣብ ሊብያ እውን ዓመጽን ሰብ ምግፋዕን ልሙድ ኮይኑ ጸንሓኒ። ብሓይሊ ናይ ሰምሰርቲ ምግቢ ትሰርሕ፣ ክዳን ትሓጽብ፣ ሕማቕ ኣጋጣሚ እንተበጺሕካ ድማ ክሳብ መርወይ ስምዒቶም ትኸውን። መቸም ነዚ ዛንታ ዘይፈልጥ የለን። ኣምላኽ ይመስገን ግን ከቢድ ዝበሃል ፈተነ ከይሕለፍኩ መሬት ሊብያ ተፋንየ ናብቲ ዝቐጸለ ናይ ባሕሪ ጉዕዞይ ከሳልጥ ኣብ ባሕሪ ከንሳፍፍ ጀመርኩ። ኣእዊኻ ረዳኢ ኣብ ዘይብሉ፣ ኣቦይ ኣደይ ኢልካ ኣባይካ ዝብለካ ዘይብሉ፣ ኣንቃዕሪርካ ሰማይ የማን ጸጋም ጠሚትካ ዘይውዳእ ባሕሪ፣ ሕማቕ ኣየጋጥም እናበልካ ኣብ መሬት ምንባርና ዓቢ ጸጋ ምዃኑ ሽዑ እዩ ዝስወጠካ። ነታ ረጊጽካኒ ዘይትብለካ መሬት ክትረግጽ ድማ እምብዛ ንፈጣሪኻ ትልምን። ጸሎት ናይ ድኹማት ፍጥረቱ ግዲ ሰሚዑ ፈጣሪ ብሰላም ዓዲ ጥልያን ኣተና። ካብ ዓዲ ጥልያን ከምቲ ብዙሕ ሰብ ዝገብሮ ኮፍ ከይበልኩ ኣነ እውን ናይ ኣጋጣሚ ኮይኑ ናብ ጀርመን ኣምሪሐ። ኣብ ጀርመን እውን ብሰላም ህይወተይ ክመርሕ ጀመርኩ። ድሕሪ ዓመትን ገለን ኣቢሉ ይኸውን ኣሞይ ምስ ሓንቲ መሓዛኣ ተዘራሪበን ግዲ ነይረን ምስ ሓደ ኣብ ካናዳ ዝቕመጥ ክምርዓወኒ ከም ዝሓሰባ ትነግረኒ። ኣነ ግን ይመሃር ስለ ዝነበርኩ ትምህርተይ ክውድእ ደሓር ከርክበሉ ከም ዝኽእል ነጊረያ። ኣሞይ ንሓዳር ዝደሊ ሰብ እናበለት ክእምን ዝኽእል ዘረባ ምስ ነገረትኒ፣ ኣነ ኸኣ ትምህርቲ ሰንበት ብምንባረይ እንተ ደኣ ናይ ሓዳር ሰብ ኮይኑ ስሩዕ ሓዳረይ ገይረ ክነብር ብምሕሳብ ሕራይ ኢለያ። ቴሌፎን ተለዋዊጥና ከነዕልል እውን ጀሚርና። እቲ ካብቲ ካልእ ፍልይ ዘብሎ ርክብና ንሱ ካባይ ብዕድመ ኣዝዩ ዓቢ ምንባሩ እዩ። ኣነ ፍርቂ ናቱ ዕድመ ከማን ኣይኣኸልኩን ነይረ። ኣብ ኣርባዓታት ዕድመ ዝረገጸ ብምንባሩ ኣብ ናይ ዕድሜና ፍልልይ ከይተሓሳስበኒ ኣይተረፈን። ኣብ ናትና ባህሊ ግን ሓድሽ ነገር ከም ዘይኮነ ስለ ዘስተውዓልኩ ማዕረ ክንድኡ ኣይካበድክዎን። ብኸምዚ እውን ብዙሕ ግዜ ተደዋዊልናን ብቪድዮን ነዕልል ኔርና። እዚ ኮይኑ ግን ኣብ ገዝኡ ክኸውን ከሎ ዘይኮነስ ኣብ ስራሕ ምስ ኣተወ ጥራሕ እዩ ዝድውለለይ ነይሩ። ኣብ ገዛ ከሎ እንተደዊለሉ ኣይቅበለንን እዩ። እቲ ምኽንያት እንታይ ከም ዝኾነ ኣይፈልጥን ነይረ፣ ክሓቶ እውን ኣይከኣልኩን። ኣብቲ ብቴሌፎን ነዕልለሉ ዝነበርና ኣጋጣሚ ኣብ ዓዲ ጥልያን ተራኺብና ሕጸ ክንገብር ሓሳብ ኣምጺኡ። ምስ ኣሞይ ምስታ ንዕኡ እትፈልጥ ማለት እታ ነሞይ መሓዛኣ ተዘራሪብና መዓልቲ ፈሊናሉ። ኣብቲ ንደዋወለሉ ኣብ ዝነበርና ግዜ እታ ኣብ ሕማቕን ጽቡቕን ካብ ጎነይ ዘይትፍለ መሓዛይ እውን ትረኽቦ ነይራ። ኮይኑ ግን ገለ ዘስተውዓለትሉ ነገር ግዲ ነይርዋ። ዊንትሽ መሓዛይ፣ ኣይትሓዝለይ ደኣ እምበር እዚ ወድስ ጥዑይ ኣይመስለንን። ጥዑይ ጌርኪ ምፍላጡ ከድልየኪ እዩ ትብለኒ ነይራ። ኣነ ግን ፍርቃ ፍርቂ ኮይነ ጥዑይ ከይከውን ከይከስሮ ሰጊኤ። እቲ መሓዛይ ዝበለቶ ኸኣ ሸለል እኳ እንተዘይበልክዎ ግን ብኸመይ ክፈልጦ ከም ዝኽእል ወላ ሓንቲ መፍለጢ መንገዲ ኣይነበረንን። ኮይኑ ተሪፉ ብኣካል ምፍላጥ ይሓይሽ ኢለ ናብ ዓዲ ጥልያን ዝኸደሉ መዓልቲ ኣቋመትኩ። ዝኸበርኩም ሰማዕቲ ናራብሮስ ኢንተርቴይንመንት፣ ሓቀኛ ዛንታ ክብሪ ጓል ዘይፈልጥ ቀዳማይ ክፋል ኣብዚ ተዛዚማ ኣላ። ካልኣይን ናይ መወዳእታ ክፋል ረቡዕ ሒዘልኩም ክመጽእ እየ። ክሳብ ሽዑ ሰላምን ጥዕናን ዘለዎ ህይወት ምስ ኩልና ይኹን። መታን እዛ መደብ ክትዓቢ ብዙሕ ሰብ እውን ክመሃር ሼር፣ ሳብስክራይብ፣ ላይክ፣ ኮመንት ኣይንሕመቕ። ብሰላም የራኽበና።